ክርስቲያን እንተ ኢትስምዒ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንጼብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገኒ ለከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ንነበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመ እዚ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር ንስኻ ኢኻ እሞ ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ኣብ ቅዱስ ቦታኻ ተረኺብና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ ፍግም ኢልና ንሰግደልካ ኣለና። ጾምና፣ ጸሎትና፣ ምህላና፣ ሱባኤና ድማ ተቐበለልና። ብሰላም ኣጀሚርካ ብሰላም ኣፈጽመና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ብእምነት ተመሊእና፣ ብመንፈስካ ተመሪሕና ክንጸሞ ክንጽልዮ እሞ እግዚኣብሔር ኣምላኽና ምድራዊ በረኸትን ሰማያዊ ህይወትን ክንረኽበሉ ድማ ንስኻ ሓግዘና። ነፍሲ ቅዱስ ኣቦና እንጦንዮስ ናይ ነፍሲ ዕረፍቲ ሃበልና። ምስ ቅዱሳንካ ጸንብረልና። ጸሎቶም፣ በረኸቶም፣ ረድኤቶም ንዓና ድማ ኣይፈለየና። ቅኑዕ መራሕን ሓቀኛ መራሕን ከምኦም ድማ ሃበና። ንዓና ድማ ተመራሕቲ፣ ተኣዘዝቲ ግበረና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ጌጋየነ ጌጋያነ ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥቡራን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን ተማዕቑቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከመ ሣህልከ መሐረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኴንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ እትደልዮ፣ ኣብ ህቡብ ጥበብ መሃረኒ፣ ምእንቲ ክጸርፍ ዘስምዕ ዛጽሬኒ፣ ካብ በረድ ክጽሕዶ ጸበኒ። ተን ዝቐጥቀጥቃ እየን ኣዕጽምቲ ሕጎሳስ ባህታን ሓጎሰን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረሲ ምሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ከነግር፣ ከናፍረይ ክፈት። መስዋእቲ ባህ የብለካን እንተዘይኮነስ መቕረብኩልካ ነይረ፣ ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መኩያትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብሙሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌ ሉያ። ኣሜን። ሃሌሉያ። ጸሎት ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። ኣሜን። ኦ እግዚኣብሔር፣ ካብ ዓሚቕ ናባኻ ኣውኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ትጽበዩ ሓለውቲ፣ ሓለፋቶም ወጋሕታ ትጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓቢን ዘየስተውዕለሉ ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 132። ዎ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤት ኣይኣቱን፣ ኣብ መንጸፍ ዓራት ኣይድቅስን፣ ኣይድይብን። ንዒንተይ ድቃስ፣ ንኽብሩ ዒንተይ ሰለምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እነሆ፣ ብዛዕባ ኤፍራታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ዎ እግዚኣብሔር፣ ንስኻን ታቦት ሃይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዙፋንካ ኣቐምጥ እየ። ውሉድካ ኪዳነይን ነቲ ዝምህሮን ምስክረይን እንተሓልዩ፣ ወለዶም ድማ ካብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቑን እዮም። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ክበቁል እዩ። ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር ዳዊት 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይን ጽቡቕን እዩ። ከምቲ ክቡር ዘይቲ ካብ ርእሲ፣ ካብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ በኽራን ንጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። እንሆ ኣንቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። እቶም ዘቀይትና እውን ሓደ መዝሙር ጽዮን ዘመሩልና እናበሉ። ንኢየሩሳሌም ከኣ ሓለፈ። ኵላ ሓጐሰይ እንተዘይ ገለያ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓኑ ዘለኪ ጓል ባቢሎን፣ ሕነትኪ ገበርቲ ኣንተደይኩ ምስጉን እዩ። ንሕፃናትኪ ሒዙ ኣብ ኳሕሪ ዝጥቅልቖም ምስጉን እዩ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ መላእኽቲ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኵሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ። ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኵሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መንገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑታት ይርኢ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ፣ ጐይታየ፣ ጸጋኻ ንዘለኣለም ይነብር። ንተግባረ ኣእዳውካ ኣይትሓድጎን። ሃሌሉያ። ኣሜን። ሃሌሉያ። ሕልፋ ዲያቆን። መዝሙር 142። ብዓወት ናብ እግዚኣብሔር። 41። 41። ምለሳ። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጻኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቶም ንጥዑም ብልዖም ኣይብላዕ። ጽድቂ ይውዓኒ፣ ለውሃት እዩ ይዘልፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ግና ብእከዮም እዩ። ፍርድቶም ብገደል ምስ ገደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኦፍ ሲኦል ተበተነ። ኦ እግዚኣብሔር ጐይታይ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ነፍሰይ ኣይትኽዕዋ። ካብቲ ዝጻወደለይ መጻወድያ፣ ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድኦም ይወድቁ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር፣ ብድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈሊጥካ፣ ኣብታ ዝሓልፋ መገዲ መፈንጥራ ሓቢኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓልዮምኒ እዮም እሞ፣ ካብ ሰጉተይ ኣናግፈኒ። ንስምካ ከማሱስ ንነፍሰይ ኣብ ማእሰርቲ ኣውጽኣያ። ሰናይ ትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳንፍቲ በቲ ክረድእ ዘይክእል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ዅሉን ዝገበረ፣ ንሓቂ ኽሳዕ ዘለኣለም ዚሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጀራ ዚህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቝቦም፣ እግዚኣብሄር ንዘኽታማን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይንገስ። ዎ ጽዮን፣ ኣምላኽኪ ንውሉድ ወለዶ ይንገስ። ሃሌሉያ፣ ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይን ጥዑምን እዩ እሞ፣ ምስጋና ይግባእ። እግዚኣብሄር ንኢየሩሳሌም ይሃንጻ፣ ንስዱዳት ኢየሩሳሌም ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናብ ዘዳሉ፣ ኣብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨቓዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሄር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። ምሕርሓር መዓጹ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንኣምላኽኪ ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረድ ከም ርፍራፍ ይድርብዮ፣ ኣብ ቅድሚ ቁሪኸ መን ይቐውም? ቃሉ ይሰድድ እሞ የምክኾ፣ ነፍሱ ንንፋስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ንፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያት ሰማያት፣ ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣቑምዎ፣ ዘይሓልፍ ሕጊ ኸኣ ሃብዎ። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላን ባሕርን መዓሙቕን ኩልኹም፣ ኣቱም ሓወንን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኪሩቤልን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን፣ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብ መሳፍንትን ኩላትኩም ፈረድቲ ምድርን ኣጉባዝን ግሩዛትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕረቦ ህዝቢ የመስግኑ ኣሎ። ሃሌሉያ። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ። ስብሐት ከወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብዙሕ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍስየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ገሃነም ከኣ ዝዝክሮ የልቦን። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ሰኪትኪ ተንሲእኪ ናብ መድሓኒኺ፣ ካብ ድቃስ ሰኪትኪ ተንሲእኪ ናብ መድሓኒኺ ብንስሓ፣ መድሓኒኺ ብንስሓ፣ ኦ ኣምላኸይ መሓረኒ ኣድሕነኒ እናበልኪ ተማሕጸኒ። ስብሃት ለኣብ ለወልድ መንፈስ ቅዱስ ኣሜን። መዋእል ሰብ ዘይውዳእ። እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜ ወዘልፈኒ ወለዓለም ኣሜን። ኦ ንጽሕቲ ድንግል። ኦ ንጽሕቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዘገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። እለኒ፣ እለኒ። ኦ ጎይታ፣ ኣብዛ ለይቲ እዚኣ ኦ ጎይታ፣ ኣብዛ ለይቲ እዚኣ ንዓሞ ብዘይ ሓጢኣት ንክሓድር ሓልወኒ። ኦ ኣምላኽ ኣቦታት፣ ንኣኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኮ እዩ። ኣሜን። ኦ ጎይታ፣ ከምቲ ኣቦ ኣባኻ ዘወኪልናዮ ዘሎና ምሕረት ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንኣኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽ መድሓኒ፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንኣኻ ኢኻ ካብቲ ዓሌት እዚኣ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ብፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካን ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንኣይ ንተግባር ኢድካ ካብ ወለዶ ናብ ወለዶ መዕቆበይን ሰብ ስለ ዝኾነ ኣይትንጸገኒ። ኦ ጎይታ፣ ንኣኻ በዲለ እየ እሞ መሃረንን ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፈቃድካ ክገብር ከኣ መሃረኒ። ንኣኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸት ምስጋና። ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወልድን መንፈስ ቅዱስ፣ ንኣኻ ምስጋና ውዳሴን ግርማን ይግባእ፣ ሎምን ኩሉን ዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እንዘንቱ። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ተጠምቀ፣ ኣብ ልዕሊ ዕፀ መስቀል ምእንታና ተሰቐለ፣ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋን ምዉታን ክፈርድ ከም ብሓድሽ ክመጽእ እዩ። ኦ ጌታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉን ንዘለኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታና፣ ኦ ጐይታ፣ ሓጢኣትና ሕደገልና። ኦ ጐይታ፣ በደልና ኣይትጸብጽበልና። ኦ ጐይታ፣ በሳና ይቕረ በለልና። ኦ ጐይታ፣ ንሕሙማት ህዝብኻ ብጽሓዮም እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለና። ክብርን ምስጋናን ብፍጹም ማዕረግ ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትናኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሻልሻይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። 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 ክሪያላይሶን፣ ክሪያላይሶን። ክሪያላይሶን፣ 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 ክሪያላይሶን። ክሪያላይሶን፣ ክሪያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትና ብዘይድሌትና ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ኣለም ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ኣምላኽ፣ ኦ ጎይታ፣ ከም መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን። ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር መርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ሓዘንን ስቅያትን ምርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ናይ ረቡዕ ሊጦን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። እስመ መሃሪ ኣንተ እግዚአብሔር ኣምላክነ። ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ብሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅረበልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ናስብ ናይ ሰልክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ንሰውል ሰናይ ጨና መኣዛ ብእምነት ሃበና። ኩልና ብዘይ ምጭናቕን ብዘይ ስዕረት ብዘይ መዕንቀፍን ሓሉ። ነጋርና ካብ ምንድልሃጽ፣ ንዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ ቤትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማኅፀና ዘጾርከ። እግዚኦ ተሣሃለነ። በእንተ አእዳዊሃ ለገሠጻከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዐማከ። እግዚኦ ተሣሃለነ። በእንተ ዘባና ዘአዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽአትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቅንአትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። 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 እግዚኦ መሐረነ። እግዚኦ ተሣሃለነ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተወልድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህቀ በብረህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ቀዳሚ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአንሰሱከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መብዛሕትከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ መድኃነ አምላክነ ወመድኃኒነ። ኦ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአሠሩከ መስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተዓገሥከ ጽንፈ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወደዩከ ውስተ ዝሄ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘዐረግከ ውስተ ሰማያት በእንቲአነ። በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ ለትነብሩ ተንሥኡ ወለታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ዘሊሁ በከመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስማዕ። ኦ እግዚአብሔር ወልድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃን እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህል። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህል። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት ደምስስ አበሳነ ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ። መሃረነ አብ መሃሪ። ወተሣሃለ አብ ሣህለከ መሃሪ። ኢታጥፍአነ ተዘኪረከ ዘትባል። ምሕረትከ እስመ መሃሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድያም። ዘውስተ ኣድኅኖ። ኣምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴቱ ይደሉ። ሃሌሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። አኮ። እግዚአብሔር። ውስተ እዴከ እግዚኦ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላኪነ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። እግዚእ ወአምላክየ። አማኅፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ኣምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን ናቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡፃን ናቤከ ተማኅፀነ። ወበከመ ዐቀብከነ እምነግዕ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን ኣባ ባርከኒ እንሳእ በረከት። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ወንስግድ ወንግነይ ላቲ ወንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገስ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚእ መሐረነ። መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ። ሰአሊ ማርያም ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙሕ ኃጢአት ዘገበርነ በእንተ ማርያም እምከ ስረይ ለነ ኃጣውኢነ እግዚኦ። ምሕረተከ በላዕሌነ እግዚኦ። እግዚኦ። አቁርር መዓተከ እምኔነ እግዚኦ። ለኩሎሙ ሕዝበ ክርስቲያን እግዚኦ። ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን እግዚኦ። ነፍሰ አቡነ እንጦንዮስ እግዚኦ። ለጳጳስነ መቃርዮስ እግዚኦ። ለሀገሪትነ ኤርትራ እግዚኦ። ለዛቲ ሀገር እግዚኦ። ለመካንነ ሰላም። ኣብ ምድሪ ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ኣሜን። መሓሪ ኢኻ እሞ መሓረና። ይቕረ በሃሊ ኢኻ እሞ ይቕረ በለልና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና። እዚ ጾም እዚ፣ እዚ ምህላ እዚ፣ እዚ ሱባኤ እዚ ንስኻ እትሪኦ፣ ንስኻ እትቕበሎ፣ ንዓና ድማ ናብ ሰማይ ኣጠሚቱ ሓጢኣትና ደምሲሱ መወዳእታና ዘጸብቕ ግበረልና። ኣሜን። ብእምነት ተመሊእና፣ ብመንፈስ ተመሪሕና፣ ንስኻ እትሪኦ፣ ንስኻ እትቕበሎ ጾም ክንጸውም ንስኻ ሓግዘና። ኣሜን። ካብ ልምዲ ውጻኣና። ኣሜን። ብእምነት ብመንፈስ ምርሓና። ኣሜን። እግዚኣብሔር ኣምላኽና፣ እዚ ጾም እዚ መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዝልውጥ ግበረልና። ኣሜን። እዚ ኣብ ሃገርናን ከባቢናን ዘሎ ውግእን ወረ ውግእን፣ ነዚ ሕጂ እንሪኦ ዘለና ከቢድ ውግእን ወረ ውግእን ኣብ መንጎ ሩስያን ዩክሬንን ድማ ኣብ ኩሉ ሰብ ይጠፍእ ዘሎ። ብሰብ ዝሰርሖስ ንስኻ ዝሰራሕኻዮ ክቡር ሰብ ይጠፍእ ዘሎ እሞ ይቕረ በለልና። ኣሜን። ይኣኽለኩም በለና። ኣሜን። መዓት ኣቑረልና። ኣሜን። ነቶም ኣለና መሳርሒ ኢሎም ዝምክሑ እግዚኣብሔር ኣምላኽና ቅልጽሞም ኣድቂቕካ፣ ሓይሎም ኣድኪካ፣ ሓሳቦም ለዊጥካ እግዚኣብሔር ኣምላኽና ናብ ሰላም ናብ ዘተ ከም ዝመጹ ግበረልና። ኣሜን። ጠፍእ ዘሎ ወዲ ድኻ ምስኪን ህፃን ቆልዓ መንእሰይ ይኹን ቆልዓ ፉት ድፋእ ዘሎ እሞ ቅዱስ እግዚኣብሔር ኣምላኽና ኩሉ ነገር ንስኻ ሕለፎ። ኣሜን። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበለ ኣክበልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ወሊድና እነዕብዮም ዘለና ኩሎም ባርኸልና፣ ንዓኻ ዝኾኑ ግበረልና። ኣሜን። ነብሲ ቅዱስ ኣቦና እንጦንዮስ ናይ ነብሲ ዕረፍቲ ሃበልና፣ ምስ ቅዱሳንካ ጸንብረልና፣ ጸሎቶም በረኸቶም ረድኤቶም ክፈለና፣ ኣምሳይኦም ድማ ከምኦም ብሓቂ ብቕንዕና ብንጽህና ዝመርሕ ኣቦ ሃበና፣ ንዓና ድማ ተመራሕቲ ግበረና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንፈቱ በደልና ዝሓደግናሎም ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ፣ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ፣ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ ለጸሎት። ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዩ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ እዝንኩም ጸንጽን ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። በጽባሕ ይሠርቅ ወየኀልፍ ወሰርከ ይወድቅ። የቢሶ ወአንጺዎ እስመ ኀለቅነ በመዓትከ። በጽባሕ ይሠርቅ ወየኀልፍ ወሰርከ ይወድቅ። የቢሶ ወአንጺዎ እስመ ኀለቅነ በመዓትከ። በጽባሕ ይሠርቅ ወየኀልፍ ወሰርከ ይወድቅ። የቢሶ ወአንጺዎ እስመ ኀለቅነ በመዓትከ። እስመ ኀደግነ በመዓልከ በጽባሕ ይሰርቅ ወየኀልፍ ወሰብከ ይወድቅ። የቢሶ ወዐጽዎ እስመ ኀደግነ በመዓልከ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ኣሜን። ብሓይልኻ ደግፈና፣ ኣሜን። ግብርና ሓሊካ ተዓረቐና፣ ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። እዚ ጾም እዚ ድማ ንስኻ እትሪኦ፣ ንስኻ እትቕበሎ ኮይኑ ገጽካ መርኣይ ግበረልና። ኣሜን። መዓት ዘቑርር ምሕረት ገውርድ ግበረልና። ኣሜን። ነብሲ ቅዱስ ኣቦና እንጦንዮስ ናይ ነብሲ ዕረፍቲ ሃበልና። ኣሜን። ምስ ቅዱሳንካ ኣቐምጠልና። ኣሜን። ጸሎቶም በረኸቶም ረድኤቶም ድማ ኣሜን። ክፈለና። ኣሜን። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምብዛሕኪ ኦ ፍስሕቲ ደስ ይበልኪ። ሓጢኣትና ሓደገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ወንጌለ መንግሥት፣ መንግሥቶ ወጽድቆ ዘአወፈየኒ አውፈይኩከ። መንግሥተ ሰማያት ቀሪባ ኣላ እሞ ተነስሑ። ኣውሎጂዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ ኣግዮስ ካብ ወንጌል ማቴዎስ ዝንገር ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 10፣ ምዕራፍ 15 ካብ ቁጽሪ 10 ክሳብ 21። ነቶም እኩባት ሰብ ጸዊዑ በሎም፣ ስምዑ ኣስተውዕሉ። ንሰብ እቲ ካብ ኣፍ ዝወፅእ እዩ ዘርክሶ እምበር እቲ ናብ ኣፍ ዝኣቱስ ንሰብ ኣየርክሶን። ሽዑ ደቀ መዛሙርቱ ቀሪቦም ፈሪሳውያን ዘረባኻ ሰሚዖም ከም እተዓንቀፉስ ፈሊጥካ ዶ በልዎ። ንሱ ግና መለሰ በለ እውን፣ ናይ ሰማይ ኣቦይ ዘይተኸሎ ዘበለ ኩሉ ተኽሊ ብስሩ ክምንቆስ እዩ። ሕደግዎም፣ ዕውራትን መራሕቲ ዕውራትን እዮም። ንዕውርሲ ዕውር እንተመርሖ ክልቲኦም ኣብ ጉድጓድ ይወድቁ። ጴጥሮስ እዛ ምስላ እዚኣ ኾታ ተርጉመልና ኢሉ መለሰሉ። ኢየሱስ በለ፣ ንስኻትኩም እንዶ ክሳዕ ሕጂ ኣየስተውዓልኩምን? ብኣፍ ዝኣቱ ዘበለ ናብ ከብዲ ከም ዝወርድ እሞ ንግዳም ከም ዝወፅእ ዶ ኣይትፈልጡን ኢኹም? እቲ ካብ ኣፍ ዝወፅእ ግና ካብ ልቢ እዩ ዝመፅእ እሞ ንሱ እዩ ንሰብ ዘርክሶ። ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝር፣ ስርቂ፣ ምስክር ሓሶት፣ ጸርፊ ይወፅእ እዩ እሞ እዚ እዩ ንሰብ ዘርክሶ እምበር ብዘይተሓጽበ ኣእዳው ምብላዕሲ ንሰብ ኣየርክሶን። ኢየሱስ ካብኡ ነቒሉ ናብ ወሰን ጢሮስን ሲዶናን ከደ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ወምስለ ነፍሰ ገብርከ አቡነ እንጦንዮስ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል። ተንሥኣ እሙታን ኣመ ሣልስት ዕለት። ዐርገ ስብሐት ውስተ ሰማያት ወነበረ በየማነ አቡሁ ሕያዋነ ወሙታነ። ተሣሃለነ እግዚኦ። ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አሜን ወአሜን። ዘይኩን ዘይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ሰብሖ ለአምላክነ። ንዓኻን ነፍስናን ዝኾንካን ዘይትልወጥ ንዓኻ ንኣ መሰረተ ባትን ዕቃበ ኣልባብና ንዓይ ልብናና ዘብራህኻልና ጸልማት ሕልና ርሒቅካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከዓ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ ብሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስገኑኻ ኢኻ። ጐይታ ዘኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስገኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወት ባህሪ ሰብ ንምድሓን ስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ወሃቢ ህይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ምድሓን ጥሙያት ዝሓሊ ንግፉዓ ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መርሃ ዝህብ ኦ ጎይታ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለም ዓለም። ኣሜን። ስብሐት ለኣብ ለዘኣንቅሐነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለምነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ኣሜን። ሰላም ጀሚርና ብሰላም ክንፍጽም ድማ ሓይሊ ሃበና። ኣሜን። ሕማምና ዘርሕቕ፣ ሓጢኣትና ዝድምስስ፣ ክፋእና ድማ ናብ ጽቡቕ ዝቕይር፣ ውግእን ወረ ውግእን ኣቑሪሩ መዓት ዘውርድ ግበረልና። ኣሜን። ምሕረት ዘውርድ ግበረልና። ቅዱስ እግዚኣብሔር ኣምላኽና፣ ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ድማ ጸብቐልና። ኣሜን። ነፍሲ ቅዱስ ኣቦና እንጦንዮስ ናይ ነፍሲ ዕረፍቲ ሃበልና፣ ምስ ቅዱሳንካ ኣቐምጠልና፣ ንዓና ድማ ጸሎቶም በረኸቶም ረድኤቶም ኣይፈለየና። ኣሜን። ከምኦም ሓቀኛ ብቕንዕና ብንጽህና ብሓቂ ዝመርሕ ኣቦ ድማ ሃበና፣ ንዓና ድማ ተመራሕቲ ግበረና። ኣሜን። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡውን ዕለት እንጀራና ሎሚ ሃበና፣ ንዘበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ተፈላለየ ቦታ ኾንኩም ነዚ ናይ ሰርኪ ናይ ምሸት ጸሎተ ምህለላ ምሳና ተኻፈልቲ ኾንኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ሰላም እግዚኣብሔር ንዓኻትኩም ኣብ ዘዘለኹሞ ይብጻሕኹም። እግዚኣብሔር ኣምላኽና ሕያዋይ ኮይኑ ሰናይ ፍቓዱ ኮይኑ ድማ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና ነታ ዝሃበና ሰዓትን መዓልትን ድማ ኣብ ቤቱ ከምኡውን ኣብ ዘዘለናዮ ኮይንና ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ ነዚ ዕድል እዚ ስለ ዝሃበና ክብርን ምስጋናን ንዕኡ ይኹን። ዘብጻሕናዮ ጸሎት፣ ተማህለልናዮ ምህልላ፣ እንጾሞ ዘለና ጾም ድማ እግዚኣብሔር ርእዩ፣ እግዚኣብሔር ሰሚዑ፣ እግዚኣብሔር ድማ ተቐቢሉ፣ ኩሉ ኩነታትና ዝቕይር፣ ብመንፈስ ዓብዩ ናብ ሰማይ ዘጠምት፣ መወዳእታና ድማ ዘጸብቕ፣ ናብ ንስሓ ናብ ቁርባን ዘበቅዕ ይግበረልና። ኣቐድም ኣቢልና ወንጌል ማቴዎስ ምዕራፍ 15 ካብ ቁጽሪ 10 ክሳብ 21 ኣንቢብና ነርና። ደጊመ ከንብቦ እየ። ነቶም እኩባት ሰብ ጸዊዑ በሎም፣ ስምዑ፣ ኣስተውዕሉ። ንሰብ እቲ ካብ ኣፍ ዝወጽእ እዩ ዘርክሶ እምበር፣ እቲ ናብ ኣፍ ዝኣቱ ንሱ ኣየርክሶን። ሽዑ ደቀ መዛሙርቱ ቀሪቦም፣ ፈሪሳውያን ዘረባኻ ሰሚዖም ከም ተዓንቀፉ ፈሊጥካ ዶ? በልዎ። ንሱ ግና መለሰ በለውን፣ ናይ ሰማይ ኣቦይ ዘይተኸሎ ዘበለ ኩሉ ተኽሊ ብስሩ ክምንቆስ እዩ። ሕደግዎም፣ ዕውራትን መራሕቲ ዕውራትን እዮም። ንዕውርሲ ዕውር እንተመርሖ፣ ክልቲኦም ኣብ ጉድጓድ ይወድቁ። ጴጥሮስ፣ እዛ ምስላ እዚኣ ኮታ ተርጉመልና ኢሉ መለሰሉ። ኢየሱስ መለሰ፣ ንስኻትኩም እውን ዶ ክሳዕ ሕጂ ኣየስተውዓልኩምን? ብኣፍ ዝኣቱ ዘበለ ናብ ከብዲ ከም ዝወርድ እሞ ንግዳም ከም ዝወጽእ ዶ ኣይትፈልጡን ኢኹም? እቲ ካብ ኣፍ ዝወጽእ ግና ካብ ልቢ እዩ ዝመጽእ እሞ፣ ንሱ እዩ ንሰብ ዘርክሶ። ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝር፣ ስርቂ፣ ምስክር ሓሶት፣ ጸርፊ ይወጽእ እዩ እሞ፣ እዚ ኩሉ እዩ ንሰብ ዘርክሶ እምበር፣ ብዘይተሓጽበ ኣእዳው ምብላዕሲ ንሰብ ኣየርክሶን። ንሱ ኢየሱስ ካብኡ ነቒሉ ናብ ወሰን ምድሪ ጢሮስን ሲዶናን ከደ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና፣ ካብዛ ዘንበብናያ ወንጌል ማቴዎስ ምዕራፍ 15 ቁጽሪ 18 ከም ኣርእስቲ ተጠቂምና ቁሩብ ክንመሃር ኢና እሞ፣ እግዚኣብሔር ኣባይ ሓዲሩ ንኹልና ዝኸውን ክምህረና፣ ክመኽረና፣ ክገንሓና፣ ክግስጸና ሰናይ ፍቓዱ ይኹነልና። እንሰምዕ ኩልና ድማ ብናይ መንፈስ ኣእዛን ሰሚዕና ኣብ ግብሪ ከነውዕሎ ድማ እግዚኣብሔር ይርድኣና። ቁጽሪ 18፣ እቲ ካብ ኣፍ ዝወጽእ ግና ካብ ልቢ እዩ ዝወጽእ እሞ፣ ንሱ እዩ ንሰብ ዘርክሶ። እዚ ቃል እዚ ቃል ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዚ ቃል እዚ ዝበሎ ስለምንታይ እዩ እንተ ደኣ ኢልና፣ ኣብዛ ዘንበብናያ ምዕራፍ 15 ቁጽሪ 1ን ቁጽሪ 2ን እንተ ደኣ ርኢና፣ እቶም ጸሓፍትን ፈሪሳውያንን ካብ ኢየሩሳሌም መጺኦም ንጎይታ፣ ደቀ መዛሙርትኻ እንጌራ ክበልዑ ከለዉ ኢዶም ኣይሕጸቡን እዮም፣ ስለምንታይ ስርዓት ዓበይቲ የፍርሱ ኣለዉ? በልዎ። እዚ ጎይታ ዝተዛረቦ እምበኣር ነዚ መልሲ እዩ። እዞም ጸሓፍትን ፈሪሳውያንን ዝተሓጽባ ጽሩያት ኣእዳው ነይረንኦም እየን፣ ዝተሓጽበ ልቢ ግና ኣይነበሮምን። ኣምላኽና ጽሩያት ኣእዳው ዘይኮናስ ጽሩያት ልቢ እዩ ዘድልዮ። ፈሪሳውያንን ጸሓፍትን ንደቀ መዛሙርቲ ክርስቶስ፣ ደቀ መዛሙርትኻ ሕጊ የፍርሱ ኣለዉ፣ ስርዓት ቀዳሞት ይጥሕሱ ኣለዉ፣ ኢዶም ከይተሓጽቡ ድማ ይበልዑ ኣለዉ ኢሎሞ። ስለዚ እዩ ጎይታ፣ እቲ ካብ ኣፍ ዝወጽእ ግና ካብ ልቢ እዩ ዝወጽእ፣ ንሱ ድማ ንሰብ የርክሶ። ምናልባት ኣብ ዘመንና እውን ክትበልዖ ዝደለኻ ኣባ ጉምባሕሲ ዛግራ በሎ ከም ዝበሃል፣ ብዛዕባ ጾም ክዝረብ ከሎ ካብ ኣፍ ዝወፅእ እምበር ብኣፍ ዝኣቱ ሓጢኣት ኣይኮነን፣ ብኣፍ ዝኣቱ ኣየርክስን እዩ ዝበሃል ትሰምዕ ኢኻ። ስቕ ኢልና ኩሉ ናብ ኣፍና ኸነእቱ እውን ኣይተፈቕደልናን። ብመሰረቱ ግን ኣብ ግዜ ጾም ቤተ ክርስቲያንና እዚ ኣይትብልዑ፣ ካብዚ ኣይትስተዩ ክትብለና እንከላ፣ ከይንረክስ ርኹስ ስለ ዝኾነ ኣይኮነን። ምኽንያቱ እዚ ኣብ ግዜ ጾም ዘይንበልዖ ዘይንሰትዮ፣ ጾም ምስ ወዳእና ንበልዖ ንሰትዮ ኢና። ርኹስ እንተዝኸውን ግና፣ ርኹስ ኩሉ ግዜ እንታይ እዩ? ርኹስ እዩ። ኣብ ግዜ ጾም እዚ ኣይትብልዑ፣ እዚ ኣይትስተዩ ጥራሕ ኣይኮነን እቲ ትእዛዝ። ርኹስ እሞ ኩሉ ግዜ ርኹስ እዩ። ርኹስ መዓልትን ወርሓትን የብሉን። ንርኹስ ኩሉ ግዜ ኢና ክንጽየፎ ዘለና፣ ኩሉ ግዜ ኢና ድማ ክንፍንፍኖ ዘለና፣ ኩሉ ግዜ ኢና ከነርሕቆ ዘለና። ንሕና እውን ካብቲ ርኹስ ክንርሕቕ ዘለና። ቤተ ክርስቲያን ካብቲ ጥዑም ብልዒ ክንክልከል፣ ኣብ ክንዲ ብጥዑም ብልዒ ስጋና እነሕይል፣ ንስጋና እነጽግብ፣ ንስጋና እነስብሕ፣ ብጾምን ብጸሎትን መንፈስና ከነሕይል፣ ነፍስና ድማ ከነድሕን ከነሐድስ ስለ ትደልየና እያ። ካብቲ ጥዑም ብልዒ ንውስን መዓልታት፣ ንውስን ወርሓት እልይልና ንስጋ ሰኒፍና ብመንፈስ ክንሕይል፣ ከምቲ ኣብ መጽሓፍ ምሳሌ ምዕራፍ 23 ቁጽሪ 3 እንታይ እዩ ዝብለና? ጠባሪ ብልዒ እዩ እሞ ነቲ ጥዑም መባልዕ ኣይትብሃጎ ይብል። ምኽንያቱ ህርፋን እንታይ እዩ? ክበልዕ ክሰቲ ጥራሕ ትብል ተኾንካ ናብ ምንታይ የውድቐካ? ናብ ሓጢኣት የውድቐካ፣ ኣምላክካ የረስዓካ፣ መንፈስካ ይሰርቀካ፣ እምነትካ ኣጉዲሉ ድማ ብጀካ ብናይ ምድሪ ብናይ ሰማይ ከም ዘይትሓስብ ስለ ዝገብረካ፣ ቤተ ክርስቲያን ነብስና ስጋና ቀጺዕና ነብስና እንሕይለሉ፣ መንፈስና ድማ እንሐድሰሉ እያ ትኽልክለና እምበር፣ ርኹስ ስለ ዝኾነ ከይንረክስ ኣይኮነን። ግን ክንጸውም ከም ዘለና ድማ ከምቲ ዝበልናዮ ካብ ጥዑም ብልዕን መስተን ተኸልኪልና፣ እቲ ጥዑም ዝኾነ ቃል ኣምላኽ እናንበብና፣ እናጸለና፣ እናሰገድና ድማ ብመንፈስ ክንሕይል፣ ነብስና ድማ ከነድሕን ስለ እትደልየና እያ። እዞም ፈሪሳውያን ንደቀ መዛሙርቲ ዘቕረብዎ ሕቶ ግና፣ ደቀ መዛሙርትኻ ሕጊ የፍርሱ ኣለዉ፣ ብዘይተሓጽበ ኣእዳው ድማ ይበልዑ ኣለዉ። እዚ ምስ በልዎ እዩ ጎይታ፣ እቲ ብኣፍ ዝኣቱሲ ተመሊሱ ንግዳም ስለ ዝወፅእ ሰብኡ ይረክስን እዩ፣ ሰብኡ ይሓጥን እዩ፣ ሰብ ድማ ብኡ ኣይፍረድን እዩ። እቲ ካብ ልቢ ዝወፅእ፣ እቲ ብኣፍ ዝወፅእ ግና ካብ ልቢ ዝመፀ ስለ ዝኾነ ንሱ እዩ ንሰብ ዘርክሶ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ስጋ ብዕራይ ኣይበልዕን እየ ኢልና ነቲ ብኣርኣያ ስላሴ ዝተፈጥረ ክቡር ሰብ ብዕራይ ኢልና ንጸርፎ እንተኾይንና፣ ኣየናይ እቲ ዝዓበየ ሓጢኣት? ኣየናይ እቲ ዝኸፍአ? ኣየናይ እቲ ፍርዲ ዘውድቐካ? ነቲ መንግስተ ሰማይ እተዳለወሉ፣ ነቲ ጎይታ ዋጋ ዝኸፈለሉ፣ ነቲ ስግኡን ደሙን ዘፍሰሰሉ፣ ነቲ ንሱ መይቱ ህይወት ምእንቲ ክረክብ ዝሞተሉ ብኣርኣያ ስላሴ ዝተፈጥረ ሰብ ስጋ ብዕራይ ኣይበልዕን እየ፣ ብዕራይ ኢልና ንሰብ ንጸርፎ ተኾይንና፣ እዚ እቲ ቀንዲ ፍርዲ። ግን ስጋ ብርዓይ ድማ ብልዑ ኣይኮንኩን ዝብል ዘለኹ። እንታይ ደኣ ኣማዛዝኖ ኢና ዘለና። ኣይንጻረፍ እምበር፣ ደሓን ስጋ ብዕራይ ተበላዕና ዝበሃል ኣይኮነን። እሱ ሒዝና ከይንኸይድ። ግን እቲ ቀንዲ ወንጌል ማቴዎስ ምዕራፍ 12 ቁጽሪ 34፣ 35፣ ኣቱም ውሉድ ኣትማን፣ ኣፍ ካብ ምልኣት ልቢ ይዛረብ እዩ እሞ፣ ክፉኣት ክነስኹም ከመይ ገርኩም ጽቡቕ ምዝራብ ክትክሉ? እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውጽእ፣ እቲ ክፉእ ሰብ ከኣ ካብቲ ክፉእ መዝገብ ልቡ ክፉእ የውጽእ። ኣቱም ውሉድ ኣትማን። ኣፍ ካብ ምልኣት ልቢ እዩ ዝዛረብ። ሓደ ሓደ ግዜ ኩልና ሓኪም ልቢ ኢና ንኸውን። ኣይ፣ ኣፉ እያ ዘይመባልዕቱ እምበር ልቡስ እኮ ገለ የብሉ፣ እንታይ ንፈልጦ? ግደፍ፣ ልቢ ሰብ ልብና እውን ኣይንፈልጥን ኢና። ልቢ ሞተር ምስ ተፍአ፣ እቲ ልቢ ዝሓሰቦ፣ ልቢ ዝደፍኦ እዩ ድማ። ምኽንያቱ ናይ ዝበላዕኻዮ ሽታ ኢኻ ትጎስዕ። ናይ ዘይበላዕኻዮ ማይ ሰቲኻ ኣይትጎስዕን ኢኻ። ናይቲ ዝበላዕኻዮ ኢኻ ትጎስዕ። እሞ ኣቱም ውሉድ ኣትማን፣ ኣፍ ካብ ምልኣት ልቢ ይዛረብ እዩ እሞ፣ ክፉኣት ክነስኹም ከመይ ገርኩም ጽቡቕ ምዝራብ ክትክሉ? እሞ ኣብ ግዜ ጾም እምበኣር እንታይ እዩ? ጽቡቕ ምዝራብ እዩ። ክፉእ ምዝራብ ኣይኮነን። እቲ ሕያዋይ ሰብሲ ካብቲ ጽቡቕ መዝገብ ልቡ ጽቡቕ ቃል የውጽእ። እቲ ክፉእ ሰብ ድማ ካብ ክፉእ መዝገብ ልቡ ክፉእ የውጽእ። እንታይ ይወጽእ ኣሎ ሎሚ ካባይ ካባኹም? ዝሰብር ዶ ዝጽግን? ዘጸናንዕ ዶ ዘሕዝን? ዘጸብቕ ዶ ዘኽፍእ? ንኽብሪ ኣምላኽ ዶ ዋላስ ስቕ ኢልካ ቁም ነገር ዘይብሉ? እንታይ እዩ ሎሚ ካባይ ካባኹም ዝወጽእ? ዘርክሰና እምበኣር እዚ እዩ። እናጾምና፣ ካብ ምግቢ ተኸልኪልና፣ ካብ መዝገብ ልብና ክፉእ፣ ካብ መዝገብ ልብና ጽያፍ፣ ካብ መዝገብ ልብና ድማ ዘይጠቅም ቃላት ዝወጽእ እንተ ደኣ ኮይኑ፣ እዚ የፍርድ እዩ። ደድሕሪኡ ክሃድኖ ከሎ ንዳዊት ሳኦል ዋላ ኣብ ኢዱ ወዲቑ ከሎ፣ ሳኦል ክዳኑ ቆሪጹ ወሲዱ ከሎ፣ ዳዊት ዕድል ከለዎ ንሳኦል ገለ ይገበሮን። ምኽንያቱ ዳዊት ዝሓስቦ ዝነበረ እንታይ እዩ? ሰናይ ሓሳብ ስለ ዝኾነ። ቅዱስ ዳዊት ክዛረብ ከሎ ኣብ ቀዳማይ ሳሙኤል ምዕራፍ 24 ቁጽሪ 13 እንታይ ኢሉ? ከምቲ ምስላቶም ቀዳሞት ክፉእ ካብቶም ክፉኣት ይወፅእ ዝብሎ፣ ኢደይ ግና ኣባኻ ኣይትኸውንን እያ ኢልዎ። ክፉእሲ ካብ መን ይወፅእ? ካብቶም ክፉኣት ይወፅእ። ኢደይ ግና ኣባኻ ኣይትኸውንን እያ። ክፉእ ዝወፆ እንተዝኸውን ነበረ ዳዊት፣ ክፉእ ድማ ምገበሮ ነይሩ። ነቲ ብክፉእ ዝደልዮ ዝነበረ ብፅቡቕ ይሪኦ ነይሩ። ነቲ ብሞት ዝሃድኖ ዝነበረ ኣብ ኢዱ ክቐትሎ ዕድል ከለዎ፣ ከምቲ ንሱ ዝደልዮ ብኽፍኣት ኣይደለዮን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብቲ ቤተ ክርስቲያን እትእዝዘና ክንክልከል ይግብኣና። ስለምንታይ? ይጠቕመና ስለ ዝኾነ፣ የርብሓና ስለ ዝኾነ እያ ቤተ ክርስቲያን ሰሪዓትልናን። ቤተ ክርስቲያን ዘይጠቅም ነገር ኣይሰርዓትልናን። ዓይኒ ይጹም፣ ኣፍ ይጹም፣ እዝኒ ይጹም ትብለና ቤተ ክርስቲያን። ምኽንያቱ ዓይንና፣ ኣፍና፣ እዝንና፣ ልብና እንተዘይጸይሙ፣ እቲ ካብ ልቢ ዝወፅእ ኩሉ ክፉእ ሓሳባት ድማ እንታይ እዩ ኢልና? ቅለት፣ ቅትለት፣ ምንዝር፣ ስርቂ፣ ምስክር ሓሶት፣ ጸርፊ ወዘተ፣ እዚ ዝኣመሰለ ካልእ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጾምና ንኸንቱ ከይኸውን፣ ምናልባት ብዛዕባ ብጥዕና ምኽንያት ብሓደ ሓደ ዝተፈላለየ ነገር ካብ ብልዒ መስተ ክንጸውም ዘይንኽእል ሰባት ክንህሉ ንኽእል ኢና። ምስ ካህንና ተዛሪብና ጸገም ተልይና ካብ ብልዒ መስተ ዘይንኽልከለሉ ኩነታት ከጋጥም ይኽእል እዩ። ካብቲ ጐይታ ዝብለና ዘሎ፣ ካብዚ ካብ ልቢ ዝወፅእ፣ ብኣፍና ዝዝረብ፣ ብእዝንና ዝስማዕ፣ ብዓይንና ዝረአ፣ ብልብና ዝሕሰብ ክፉእ ነገር ግና ንኹላትና እዩ ዝምልከት። ካብዚ ነገራት እዚ ክንክልከል ጾታ ኣይፈልን፣ ዕድመ ኣይፈልን፣ ዓሌት ኣይፈልን፣ ቦታ ኣይፈልን፣ ኩነታት እውን ኣይቅይሮን እዩ። ክፉእ እንታይ እዩ? ክፉእ እዩ። እቲ ካብ ልቢ ዝወፅእሲ ቦታን ኩነታትን ጾታን ዓብን ንእሽተይን ባርያን ጭዋን ዓልየትን ኣይፈልን እዩ። ኩልና ኢና ካብ ልቢ ዝወፅእ ብቓልና ዝዝረብ ሕማቕ ነገር ክንጸሞ ክንጽየፎ ዘሎና። ኣብ ወንጌል ማርቆስ ምዕራፍ 7 ቁጽሪ 21 22 እንታይ እዩ ዝብለና? ካብቲ ውሽጢ ልቢ ሰብ ክፉእ ሓሳብ ይወፅእ እዩ እሞ፣ ምንዝር፣ ስርቂ፣ ቅትለት፣ ዝሙት፣ ስስዐ፣ ክፍኣት፣ ጉርሒ፣ ቅንኣት፣ ጸርፊ፣ ኩርዓት፣ ዕሽነት፣ እዚ ኩሉ ክፉእ ካብ ውሽጢ እዩ ዝወፅእ፣ ንሰብ ከዓ የርክሶ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ወርሓት እዚ ወርሓት ጾም እዩ። ገና ጉዕዞ 50 መዓልቲ ናይ ጾም ጉዕዞ ኣለና። እሞ እዚ ካብ ውሽጢ ልቢ ሰብ ክፉእ ሓሳብ ይወፅእ ዝብሎ ዘሎ ሎሚ ኣብ ውሽጠይ፣ ኣብ ውሽጥኹም፣ ኣብ ልበይ፣ ኣብ ልብኹም፣ ኣብ ሕልናይ፣ ኣብ ሕልናኹም ከይህሉ እሞ ጾምና ድማ ንኸንቱ ከይኸውን ክንጥንቀቕ ግብኣና። እቲ ዘርክሰና ንፍለጦ፣ እቲ ካብ እግዚኣብሔር ዘርሕቐና ንፍለጦ፣ እቲ እግዚኣብሔር ዝጽየፎ ድማ ንረዳኣዮ። እዚ ኩሉ ኣብ ውሽጥና ከሎ ወይ ድማ እዚ ኩሉ ካብ ውሽጥና እናወፀ፣ እዚ ኩሉ ድማ ኣብ ውሽጥና ተሰኪምናዮ ከለና፣ ከብድና እንተኣጥመና፣ ኣካልና ድማ እንተኣማሰና ጠቕሚ የብሉን። ምጻም እንተኾይኑ ኩሉ ምጻም እዩ። ስለዚ እዩ ነቢይ ኢዩኤል ኣብ ትንቢት ኢዩኤል ምዕራፍ 2 ቁጽሪ 13 እንታይ ኢልና? ክዳንኩም ኣይኮነን ልብኹም ደኣ ቅደዱ፣ ናብ እግዚኣብሔር ኣምላክም እውን ተመለሱ። እዚ ክዳን እዚ ተቐዲዱ ተለጊቡ ኣብ ቅድሚ ኣምላኽ ኣብ ፍርዲ ኣየብጽሓናን እዩ። ክዳንኩም ኣይኮነን ልብኹም ደኣ ቅደዱ፣ ናብ ኣምላኽ ድማ ተመለሱ። ዘይተቐደ ልቢ፣ ተንኮል ዝመልአ ልቢ፣ ስስዐ ዝሓዘ ልቢ፣ ክፍኣትን ጉርሕን ዝመልአ ልቢ፣ ቅንኣትን ቅለትን፣ ጸርፍን ዕሽነትን፣ ዝሙትን ስስዕትን፣ ስርቅን ምንዝርን ዘለዎ ልቢ ሒዝና ጉንብሕ ጥልዕ እንተበልና ንኣምላኽ ከነስምሮ፣ ንኣምላኽ ድማ ከነደንግጾ ኣይንኽእልን ኢና። እሞ እቲ ብኣፍ ዝኣቱ ዘይኮነስ እቲ ብኣፍ ዝወፅእ ካብ ልቢ ስለ ዝኾነ ንሱ እዩ ንሰብ ዘርክሶ። እምበኣር እቲ ካብ ልቢ ዝወፅእ፣ እቲ ልቢ ዓቑራቶ ዘላ፣ ሎሚ ኢዩኤል እንታይ እዩ ዝብለና ዘሎ? ልብኹም እምበር ክዳንኩም ኣይኮነን ዝቕደድ ይብለና ኣሎ። ተቐደ ልቢ ይሃበና። ሰናይ ዝዓቁር፣ ንሕማቕ ነገር ድማ ቀዲዱ ዝድርቢ፣ ንሕማቕ ነገር ዘየዓቁር ዘየቐምጥ ልቢ ሎሚ ንዓይ ንዓኹም ይሃበና። ኣብ መዝሙር ዳዊት መዝሙር 141 ቁጽሪ 4 ድማ እንታይ እዩ ዝብለና? ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ፣ ኣነ እውን ካብቲ ጥዑም ብልዖም ኣይብላዕ ኢሉ። ምስ ገበርቲ እከይ እንታይ ከይገብር? ረሲእነት፣ ሓጢኣት ከይገብርሲ ንልበይ ናብ ክፍኣት ገይትካ ኣይተዘንብሎ ኢሉ። ልቢ ተቐኒዑ ቅንዕና ኣሎ፣ ልቢ ተዘንቢሉ ድማ እንታይ ኣሎ? ክፍኣት ኣሎ። ስለዚ እዩ ቅዱስ ዳዊት ንልበይ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ፣ ኣነ እውን ካብቲ ጥዑም ብልዖም ኣይብላዕ ኢሉ። ልብና ናብ ክፍኣት ተዘይዘንቢሉ፣ ልብና ምስቶም ረሲእነት እከይ ዝገብሩ ድማ እንተዘይሓቢሩ፣ ካብቲ ጥዑም ብልዒ ክንክልከል ክንርሕቕ ዋላ ሓንቲ ጸገም የብልናን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጾምና ምእንቲ ፍጹም ክኸውን፣ ጾምና እግዚኣብሔር ዝሪኦ፣ እግዚኣብሔር ዝቕበሎ ኮይኑ፣ ኣብ ምድሪ ሰላም፣ ኣብ ሰማይ ድማ መወዳእታና ምእንቲ ክጽብቕሲ፣ እግዚኣብሔር ዝርእዮ፣ እግዚኣብሔር ዝቕበሎ ጾም ክኸውን እምበኣር እንታይ እዩ ዝብለና ዘሎ? እቲ ካብ ልቢ ገይሩ ብኣፍ ዝወፅእ ቅለት፣ ምንዝር፣ ስኽራን፣ ክፍኣት፣ ጉርሒ፣ ዕሽነት፣ ስስዕቲ፣ ምንዝር፣ እዚ ኩሉ እንታይ ይብለና ኣሎ? ካብ ውሽጢ ዝወፅእ ይብለና ኣሎ። እሞ እዚ ዝሓዘ ውሽጢ ከይህልወና፣ እዚ ሕጅና ስጋ፣ እዚ ሕጅና ጸባ፣ እዚ ሕጅና ካልእ እንተጾምና ንኣምላክ ከነዕሽዎ ኣይንኽእልን ኢና። እሞ እቲ ኩሉ ካብ ውሽጥና ዝወፅእ ሰናይ ነገር፣ ንስቡራት ዝጽግን፣ ንተስፋ ዝቆረጹ ተስፋ ዝኸውን፣ ንሕዙናን ዘጻናንዕ ዝድብስ፣ ንዝደኸሙ ድማ ሓይሊ ዝኸውን ካብ ውሽጥና ክወፅእ እግዚኣብሔር በዚ ጾም እዚ ሓይሊ ይሃበና። ኣብ መዕፀዊ መልእኽተይ፣ ኣብ መልእክቲ ጳውሎስ ናብ ሰብ ኤፌሶን ምዕራፍ 4 ቁፅሪ 29፣ እቲ ነሰማዕቱ ንበረኸት ዝኸውን ንምህናፅ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ ኢሉ። ዘይጠቅም ዘረባሲ ካብ ኣፍኩም ኣይውፃእ። ምኽንያቱ እንታይ እዩ ዝብለና ጎይታ? እቲ ኩሉ ወዲ ሰብ ዝተዛረበሲ ብመዓልቲ ፍርዲ እንታይ ክህበሉ እዩ ዝብለና? ጸብጻብ ክህበሉ እዩ ይብለና። እሞ ጸብጻብ ክንህብ ከለና ዓስቢ ዘቐብል፣ ንዑናይ ኣቦይ ብሩኻት ዘብል፣ ኣብ የማን ጎይታ ዘቕውም ምእንቲ ክኸውን፣ እቲ ንሰማዕቱ ንበረኸት ዝኸውን ንምህናጽ ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ዘይጠቅም ምግቢ ኸልኪልና ዘይጠቅም ዘረባ ኸይነውፅእ፣ ጥዑም መግቢ ኸልኪልና ዘይጥዑም ዘረባ ኸይነውፅእ ክንጥንቀቕ ግባና። እሞ ብኸምዚ ክኸውን ጾምና እግዚኣብሔር ይርድኣና፣ እግዚኣብሔር ይሓግዘና። ኩሉ ጾምና፣ ኩሉ ጸሎትና፣ ኩሉ ሱባኤና እግዚኣብሔር ዝርእዮ፣ እግዚኣብሔር ዝቕበሎ፣ ንእግዚኣብሔር ንኽብሪ፣ ንዓና ድማ ንበረኸት ዝኸውን ጾም ይግበረልና። እቲ ካብ ኣፍ ዝወፅእ ግና ካብ ልቢ እዩ ዝመፅእ እሞ ንሱ እዩ ንሰብ ዘርክሶ። ምኽንያቱ ሓደ ሓደ ግዜ እፀውም ኣለኹ እንዳበልና ጾም ይዕሽወና እዩ። ስጋ ይበልዕን የልና ስጋ ኣሕዋትና ብሕምየት ንቁርጥም፣ ስጋ ዓፅሚ ኣሕዋትና ብሕምየት ንቁርጥም እንተኾይንና ኣየና እዩ እቲ ጾም? ንመን ኢና ኸነዕሹ? ንመን ኢና ኸነዕሹ? እሞ ከምቲ ዝበልናዮ እቲ ዝብላዕ ዝስተ ሕሙም እንተኾይኑ ቤተ ክርስቲያን እውን ፍቓድ ኣለዋ። ብስጋ ሕሙም ግን ሕሙም ስለ ዝኾነ ድሌቱ ክዛረብ፣ እቲ ካብ ኣፉ ዝወፅእ እከይ ክኸውን ግን ኣይከውንን እዩ። እቲ ካብ ኣፍና ዝወፅእ ንኹሉ ከምቲ ዝበልናዮ ጾታ፣ ዓልየት፣ ዕድመ፣ ኩነታት፣ ቦታ ኣይፈልን እዩ። ክፉእ እንታይ እዩ? ክፉእ እዩ ኩሉ ግዜ። እሞ ብኸምዚ ጾምና ጀሚርና ክንውዝእ እግዚኣብሔር ጸጉኡ የብዝሓልና። መንፈስ ቅዱሱ ልኢኹ ኩሉ ካብ ኣፍና ዝወፅእ ጥዑም፣ ጽቡቕ፣ ንኣምላኽ ንኽብሪ፣ ንጽጉማት ንረድኤቶም፣ ንተስፋ ዝቖረጹ ንተስፍኦም፣ ንዝወደቑ መተንሲኦም፣ ንዝሓዘኑ ድማ መጻናኒዖም፣ ንተስፋ ዝቖረጹ ድማ ተስፍኦም ዝኸውን ካብ ኣፍና እናወፀ እቲ ከምቲ ቤተ ክርስቲያንና ዝበላህና ድማ ክንጸውም እግዚኣብሔር ምሉእ ጾም ክገብረልና ፍቓዱ ይኹነልና። ስለ ኩሉ እግዚኣብሔር ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ኩሉ ይስማዕኹም። ጾምና ብሰላም ኣጀሚሩ ድማ ብሰላም የፈጽመና። ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ ፋሲካና፣ በጊዕ ፋሲካና። ጎይታ ጎይቶ ልዑል ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ሰራዊተ መላእክት እግዚኦ፣ ሰራዊተ መላእክት እግዚኦ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክት እግዚኦ፣ ሰራዊተ መላእክት እግዚኦ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክት እግዚኦ፣ ሰራዊተ መላእክት እግዚኦ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ። እግዚኦ ስምዓኒ ናብ ጸሎት ኣዕርግ፣ ስቕ ኣይትበል ንብዓተይ። እግዚኦ ስምዓኒ ናብ ጸሎት ኣዕርግ፣ ስቕ ኣይትበል ንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ብሓይሊ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምጥማተይ ተንሲኤ፣ ኣብ ቅድሜኻ ትደፍኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የምልኸካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምጥማተይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የምልኸካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምጥማተይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእኽቲ እተቐበለ ይቀበለልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ብዝገበርካልና ብመዝሙር ከነመስግነካ፣ ብዝደለናዮ ክንልምነካ፣ ብዝኣበስናዮ ድማ ይቕረ በለልና ክንብለካ፣ ንጸሎት ንምህልላ ስለ ዝኣኻኸብካና ክብርን ምስጋናን ንዓኻ ይኹን። ምእካብና ኩሉ ድማ እስኻ እትሪኦ፣ እስኻ እትቕበሎ ግበረልና። ጀሚርናዮ ዘለና ጾም ጽቡቕ ምጅማር ግበረልና። ብስጋዊ ሓሳብ ዘይኮነስ እንታይ ደኣ መንፈስካ ተመሪሕና ብእምነት ተመሊእና ክንጸሞ እሞ ከም ቃልካ እስኻ ርኢኻ እስኻ ተቐቢልካ ድማ ምድራዊ በረኸትን ምድራዊ ሰላምን ምድራዊ ህድኣትን ሰማያዊ ህይወትን ዘውርስ ክትገብረልና ንልምነካ። ቅዱስ እግዚኣብሔር ኣምላኽና፣ እቲ ክንጾሞ ዝግብኣና ድማ ኣፍልጠና። ካብ ብልዒ መስተ ጥራሕ ደይኮንና ክንክልከል፣ ካብቲ ቃልካ ዝመሃረና፣ እቲ ካብ ውሽጥና ዝወፅእ፣ ካብቲ ውሽጥና ተቐሚጡ ዘሎ ድማ ንዕውፂና ንዓኻ ውሽጥና ከነቐምጥ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ ኣብ ግዜ ጾም ይኹን ኣብ ዝኾነ ግዜ እቲ ካብ ኣፍና ዝወፅእ ክብርኻ ዝገልጽ ንዓኻ ክብሪ ዝህብ ደኣ እምበር ሕማቕ ነገር እስኻ እትቁጥዓሉ ንሕና ድማ እንጉዳኣሉ ካብ ኣፍና ከይወፅእ እስኻ ሓግዘና። ጾምና ፍጹም ምእንቲ ክኸውን ካብቲ ብኣፍና ዝኣቱን ካብቲ ብኣፍና ዝወፅእን ንኹሉ ብግቡእ ክንጥቀመሉ ንስኻ ሓግዘና። ሓይሊ ሃበና። መንፈስ ቅዱስ ካልእካ ዓይነ ልቡናና ኣብርሃልና። ቅዱስ እግዚኣብሔር ኣምላኽና፣ እዚ ኩሉ ብዓለምና ንሪኦ ዘለና ውግእን ወረ ውግእን ድማ ንስኻ ቁረልና እግዚኣብሔር ኣምላኽና። ሰብ ክቡር እዩ። ሰብ ንስኻ ሰሪሕኻዮ፣ ሰብ ንስኻ ፈጢርካዮ፣ ሰብ ግና ብሰብ ዝሰርሖ ሓፂን ወዲ ሓፂን ይጠፍእ ኣሎ። ከም ቆፅሊ ረግፍ ኣሎ፣ ከም ሳዕሪ ዕፀድ ኣሎ፣ ከም ሽጉርቲ ቅርደድ ኣሎ። ኩሉ እስኻ ትርኢ ኣለኻ እሞ እግዚኣብሔር ኣምላኽና፣ ነታ ንስኻ ዝፈጠርካያ ዓለም እውን ከነጥፍኣ ንኽእል ኢና፣ ተሰርሐ ኣለና፣ ክንፍንዎ ኢና እናተባህለ እውን ንሰብ ኣብ ሸቐልቀል ዘእቱ ዘሎ ኩሉ እግዚኣብሔር ኣምላኽና፣ እዚ እቲ ክፍኣት ሰብ፣ እዚ እቲ ሕሰም፣ እዚ እቲ ሕማቕ ወዲ ሰብ እሞ እግዚኣብሔር ኣምላኽና ኩሉ ነገር ኣርሒቕካ ነቶም ሓያላት ኢና ዝብሉ ናባኻ ሓያል ክጥምቱ፣ ሓይሎም ኣብ ቅድሜኻ ድኹም ምዃኑ ክፈልጡ፣ ነቶም ጥበበኛታት ኢና ዝብሉ ናባኻ ጥበብ ትገልጽ ክጥምቱ፣ ጥበቦም ዕሽነት ምዃኑ ከተረድኦም፣ ነቶም ሓያላት ኢና ዝብሉ እውን ኣብ ቅድሜኻ ከም ፈትሊ ጥዋፍ ድኹማት ምዃኖም ክፈልጡ ሕሹኽ በሎም እግዚኣብሔር ኣምላኽ። ጀካ እስኻ ሓያል የለን፣ ጀካ እስኻ ጥበበኛ የለን፣ ጀካ ንስኻ ኩሉ ዝኽእል የለን እሞ ናባኻ ክጥምቱ እሞ ሰላም ክእውጁ፣ ዕርቂ ክደልዩ፣ እንታይ ኢና ንገብር ዘለና ኢሎም ክሓስቡ ንኹሎም እግዚኣብሔር ኣምላኽና ንዓኻ ንልምን ኣለና። ንሕና ድማ ክፉእ ርኢና ስለ ክፉእ ክንጽሊ፣ ሕማቕ ርኢና ስለ ሕማቕ ክንጽሊ፣ ነቲ ሕማቕ ነቲ ክፉእ ክንጽየፎ ድማ እስኻ ሓግዘና። ንሕና እውን ተዋሳእቲ ኢና። ይበልዎም፣ ሕራይ ገበርዎም፣ ኣብኡ ዘየለና ኮይንና እምበር ካራ ኣልዒልና ብረት ኣልዒልና እውን ሰብ መጥፋእና ማለት እዩ። እሞ ኣብዚ ኮይንና እውን ብቓልና ብዘረባና ብሓሳብና ሰብ ኢና ንቐትል ዘለና። ካብዚ ጽመና እግዚኣብሔር ኣምላኽና። እዚ እናተዛረበት ልቢ፣ እዚ እናሓሰበ ልቢ መልሓስ እዚ እናተዛረበት ንጸውም ኣለና ኢልና ነብስና ከይንዕሹ፣ ጾምና ፍጹም ምእንቲ ክኸውን ንስኻ ሓግዘና። ነብሲ ቅዱስ ኣቦና ኣብ የማንካ ዓርፈልና። ጸሎቶም፣ በረኸቶም፣ ረድኤቶም ኣይፈለየና። ሓቀኛ ኣቦ ከምኦም ድማ ሃበና። ንሕና ድማ ነቲ ሓቀኛ ዝሃብካና ሰዓብቲ ተኣዘዝቲ ግበረና፣ ተጓሰይቲ ግበረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምእንተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ መልእ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልእ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ስለ ኩሉ እግዚኣብሔር ምስጋና ይብጽሓዮ። እሞ እዚ ጾምና ክሳዕ ዝውዳእ ብዝተኻእለ መጠን መዛሙርና ድማ ከቲ ብኸበሮን ብጸናጽልን ዝዝመር ዘይኮነስ፣ እንታይ ደኣ ከምዚ እግዚኦ ስምዓኒ ኢልና ዝዘመርናዮ ከምኡ ክኸውን መዛሙርና ድማ ይምረጽ። ካልእ እቶም ኣብ ርሑቕ ኣብ ቀረባ ኮይንና ብሕልፊ ኣብዚ ከባቢ ዘለና ንሰምዕ ዘለና፣ ብሕልፊ ረቡዕ ጾምና ምስ ጸሎት፣ ጾምና ምስ ምህልላ ከነሰንዮ ስለ ዘለና፣ እቶም ዝጥዕመና መጺእና ረቡዕ ረቡዕ ካብ ሰዓት 6 ኣብዚ ጸሎተ ምህልላ ክንሳተፍ ቤተ ክርስቲያን ትዕድም። እግዚኣብሔር መድኃኔ ዓለምን ይጽውዓና ኣሎ። ሓደ ሓደ ግዜ ምስ ዓጸናዮ ድማ ኣብ ጸሎት ጥራሕ ስለ ነድህብ፣ ቅድሚ ሕጂ እውን ተዛሪብና ነርና ኢና እሞ፣ ጸሎት ምስ ጀመርና እቶም ንመጽእ፣ በዚኣ ተመጻእና ድማ ጽብቕቲ እዚኣ ክንከፍታ፣ ካብ ካሕኲሕኩም ኣብ መንጎ ንኸይድ ወይ ቴሌፎን ኣርሒቕናየን ምሳና ተዘየለየን ድማ ደው ከይትብሉ፣ እቶም ንመጽእ ድማ በዚኣ ክንኣቱ ሓደራ። ንከፍታ ኢና እዚኣ እሞ ብሩኽ ለይቲ ግበረልና። ቴስት፣ ቴስት፣ ቴስት። ሓደ፣ ሓደ፣ ሓደ። እንታይ ትኸውን ኣላ ስኒ? እቲኣ ፒክ ትገብር ኣላ። Whoever is using it, ሲንክ ክገብርዋ ኣለዎ ምስታ ቀዳመይቲ፣ ምስታ ናይ ኣባ ቀሺ። ሕጂ ፈለያ። ያ፣ ሕጂ ናይቲኣ ናይ ሲክስ እያ ተምጽእ። በዚኣ እኳ ተምጽእ እያ፣ እታ ሓንቲ። Working, working. Okay. ሓንቲ ክትገብረላ ከለኻ ተኣድያ። No, because sensitivity ከይዕረፈ ከለኹ። ግን ናብቲኣ ንምንታይ ትኸይድ ኣላ? ምስቲኣስ ንምንታይ ሲንክ ትገብር ኣላ? ግን ጽባሕ ክመጽእ እንዲዩ ክነግሮ። ክመጽእ እዩ ቴክኒሽን? መጺኡ ነይሩ እኮ። ሕጂ ብዛሷ እኮ እተን ክልተ ኣብየን። ትራንስፎርመር ከምጽኣለን እዩ። በል፣ በል። What? በል ተንስእ። And when you handle it, always hold it, handle it properly, okay? If you sit on it, it will break. If this breaks, if this breaks. What do you mean? Listen to what the doctor says. Don't go on and You have to on and off. Very careful, okay? It's very sensitive. Can break. Okay. This can break. If it is broken, You know how much? It's gone. $100? $1,000. $1,000 for one? 1,000. Only for one. Yes. So you have to be very careful. Each one was like a million? No. One is 1,000. How many microphones? We have 10. That means, yes, we've spent $10,000 on them. Microphones. Yeah. And how much did you But it's okay. We invest. The church invests, but we have to take care of it. Okay, when we use them, use them properly. Okay. But I'm so proud of you. You've done wonderful job. Why did you not use the microphone? Who? You. Am I a deacon? You I used earlier before you came. No, you use it to talk. Why not use it to ቅዳሴ? I did. I was using it. ቅዳሴ? I was leading, yeah. You were Let's go to practice now, so we can go. Yeah, we have people are waiting. ኩላና ይደልዮን ማሙሽ። It's 9:02. Why is it? Go ahead. No, we have a meeting. ተንሥእ።